ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ሓንቲ ፍልይ ዝበለት ኣርእስቲ ነዚ ሕጂ እዋን ዘለናዮ፣ ኣብዚ ሕጂ ዘለናዮ ግዜ ክትሕግዘና ትኽእል እያ። ንሳ ድማ መቸም ኣብዚ ግዜ እዚ ሰባት ንሓድሕድካ ምዝንጣል፣ ክብረት ኣብ ሓድሕድካ ምጉዳል፣ ንሓውኻ ንወዲ ዓድኻ ምዝንጣልን ምንሻውን ንቡር እናኾነ ዝመፅእ ዘሎ ግዜ ኢና ዘለና። በንጻሩ ካብቲ ዝመጻናሉ ሕብረተሰብ ኣዝዩ ተኸባቢሩን ተፋቒሩን ዝነብር ዝነበረ፣ ምስ ከባቢኡ፣ ብሃይማኖት ይኹን ምስ ካልእ ብሄር፣ ምስ ካልእ ኣከባቢ ብሰላማዊ መንገዲ ክነብር ዝኽእል ዝነበረ ሕብረተሰብ፣ ብፍላይ ኣነ ዝመጻኹሉ ካብ ከባቢ ከረን እዩ። ስለዚ ሰለስተ ኣርባዕተ ብሄራት፣ ዝተፈላለየ ዓይነት ሰብ፣ ካብ ኩሉ ዓይነት፣ ካብ ኩሉ ቦታታት ዝመጸ ሰብ ብሰላምን ብፍቕርን ዝነብረሉ ካብ ዝነበረ ሕብረተሰብ እየ መፂአ። ሕጂ ግን ኣብ ስደት ኮይንና ክንሪኦ ከለና እዚ ነገራት እዚ ብቐሊል ኣይረኣይን እዩ። So ሎሚ ንሪኦ እንታይ እዩ? ሰባት ክብረት ከጉድሉልካ ከለዉ ብኸመይ ትፈልጦ? ምኽንያቱ ደረጃ እንተዘይሓሊኻ፣ ካብ ኣብኡ መግትኢ እንተዘይጌርካሉ፣ እናሳዕረረ ስለ ዝኸይድ። ካልኣይ ድማ ንስኻ ክብረት ከተጉድል ከለኻ ኣብ ሰባት እንታይ ማለት እዩ? ብኸመይ እዩ ከ ዝዕቀን? ክብሪ ምጉዳል ንሰብ ክንብል ከለና እንታይ ማለት ምዃኑ ጸርፊ ጥራይ ከይመስለና፣ እዘን ነገራት እዚኣተን ብዙሕ ግዜ ሰኣን ምስትውዓል ዘጋጥማና ነገራት እየን። ክብረት ምጉዳል ማለት ኣብ ኩሉ ክፋል ናይ ህይወትና ዝረአ ሓደ ኣዝዩ ሓደገኛ ሕማም፣ ብፍላይ ነቶም ኣስተውዒሎም ዝነብሩ ብቐሊሉ ካብ ሰብ ከርሕቐናን ብሰብ ከም ዘይንፍቶ ክገብረናን ዝኽእል ባህሪ እዩ። ስለዚ ሓደ ብሓደ ክንሪኣ ኢና። መጀመርያ እዚ ቻነል እዚ ኩሉ ግዜ ነብስና ንምፍታሽ እዩ። Signs of disrespectful person። ስለዚ ነብስና ክብሪ ናይ ሰባት ንጎድል ወይ ንግህስ ከይንህሉ ክንፍትሽ ኢና። ኩሉ ግዜ ድማ ዙርያና ድማ ቸክ ክንገብር ኢና። ምኽንያቱ ክብርኻ ንዘጉድል ሰብ ክትኣልዮ እዩ ዘለካ። እሱ ስለ ዝኾነ ድማ ንዑ ክትሕግዘና ዝበልኳ እያ። ክሳብ መወዳእታ ተኸታተልዋ። ካብ መጀመርያ ድማ ላይክ ረሙላ ናብ ካልኦት ምንታን ክትባዛሕ። Let's go። So ክብሪ ዘጉድል ሰብ መጀመርያ ነጥቢ ክንርኢ ኢና። So they don't value your boundaries። ቀዳማይ ክብሪ ምጉዳል ክንብል ከለና እንታይ ማለት እዩ? ዶባት ዘይሕሉ ሰብ ማለትና እዩ። ዶብ ማለት ሕጂ ካብ ሃገር ናብ ሃገር ጥራይ ኣይኮነን። ነፍሲ ወከፍ ሰብ ዶብ ኣለዎ እዩ። ዶብ ሰጊሩ ኣብ ዘይምልከቶ ዝኣቱ ሰብ ክብርኻ ዘይሕሉ ሰብ ማለት እዩ። እዚ ሕጂ ሓንቲ ካብተን ብተደጋጋሚ ትረአ ነገር እንተላ እዚኣ እያ። ኣብ ህይወት ናይ ሰባት ኣቲኻ ወሰንቲ ነጥብታት ክትፈርድን ክትዛረብን ትጅምር። ቅልል ዝበለ ኣብነት ክበኩም። ንሓንቲ ጓል ኣንስተይቲ ተመሪዕኺ ዶ? ወሊድኪ ዶ? እንታይ ኮንኪ ዘይትምርዓዊ? እንታይ ኮንኪ ዘይትወልዲ? ነቲ ወዲ እንተኾነ ከምኡ ፐርሰናል ሕቶ ኣብ ውሽጢ ህይወት ኣቲኻ ክትዛረብ ጥራይ ዘይኮነስ ፍርዲ ምሃብ፣ ከተእምኖን ምስኡ ክትካታዕ፣ ነታ ህይወቱ ሲ ትካትዖ ተመሊስካ። እዚ እንታይ ማለት እዩ? ክብሪ ናይ ሰባት ዘይምሕላው። ምኽንያቱ ንዓኻ ዝምልከተካን ዘይምልከተካን ዘይምፍላጥ፣ ኣብ ናይ ካልኦት ህይወት ድማ ንስኻ እንታይ ናትካ ተራ ምፍላጥ ኣገዳሲ እዩ። ንስኻ ኣምላኽ ክፈጥረካ ከሎ ንዓኻ ወይ ንዓኺ ነዛ ህይወትካ ክትመርሕ ደኣ እምበር ናይ ካልኦት ሰባት ንኽትመርሕ ኣይፈጠረካን። ኣነ እውን ምኽሪ ክህብ ከለኹ ዘድልየኩም ውሰዱ፣ ዘየድልየኩም ለይዎ ኩሉ ግዜ ዝብሎ ቃል እዩ። ስለዚ ክብሪ ምሕላው፣ ዶብ ምሕላው ኣገዳሲ ነጥቢ እዩ። ዶባት ዘይሕልዉ ድማ እዮም ቀዳሞት ክብሪ ሰባት ዘይሕልዉ ንብሎም ዘለና። A clear sign of this is when people don't take the time to ask you first about your boundaries and they simply assume what you might be comfortable with። ስለዚ ኣክንዲ ብዛዕባ እዛ ኣርእስቲ እዚ ክትዛረብ ፍቓደኛ ዲኻ? ድሌት ኣለኪ ድዩ? ክንዲ ምባል ምጽእ ኢሎም፣ ኣሃ፣ ጥኽ ኢሎም ኣብቲ ውልቃዊ ሕቶኻ ኣትዮም ምሳኻ ክካትዑ ይፍትኑ ማለት እዩ። They may also think that it is their right to tell you what to do, even it's not in their place at all። ኣብ ህይወትካ ኣትዮም ንዓኻ፣ ንዓኺ ዘድልየኪ ክመርሑኻን ምሳኻ ይካትዑን ከማን ንብሎ ዘለና እዚ እዩ። ክብሪ ናይ ሰብ ቦታኻ ዘይምፍላጥ ዘምጽኦ ሳዕቤን እዩ እዚ። ስለዚ ኣብ ዘይቦትኦም፣ ኣብ ዘይገዝኦም፣ ኣብ ዘይሓዳሮም ኣትዮም ክፈርዱን ክመኽሩን ዝፍትኑ ማለት እዩ። ከይተዓደሙ ድማ ከይተሓተቱ ኢና ንብል ዘለና። They may push you to share things that you are not comfortable sharing or incessantly invade your personal space without your consent። So ውልቃዊ ናይ ሓዳርካ ናይ ገዛኻ እናተዃተኹ ብዛዕባ እዚ ክትዛረብ ጸቕጢ ይፈጥሩልካ ማለት እዩ። ኣነ ኣይደልን እየ ክዛረብ ኣይደልን እየ እናበልከ ጸቕጢ ዝፈጥሩልካ፣ ከምኡ እውን ኣብቲ ናትካ ውልቃዊ ቦታ ፕራይቨት ፕሌስ ዝብሎ ንስኻ ካብ ሰብ ርሕቕ ኢልካ ወይ ሰብ ኣብኡ ክቐርበካ ዘይትደልዮ ናብኡ ብዘይ ፍቓድካ ብሓይሊ ክኣትዉ ዝፍትኑ ሰባት ኢና ንዛረብ ዘለና። እዚ ድማ ምልክት ናይ ክብረት ናይ ሰብ ዘይምህላው፣ ክብሪ ናይ ሰብ ዘይምሕላው ምልክቱ ቀዳማይ እዩ እዚ። Number two, give backhanded compliments. Yes, እዞም ሰባት እዚኣቶም ሓደገኛ እዮም። እዞም ክብረት ዘጉድሉ ንብሎም ዘለና እቲ ክብሪ ምጉዳሎም ክሳብ ክንደይ ሓደገኛ ምዃኑ ክንርኢ ኢና ኣብዚ ሕጂ። ኩሉ ግዜ ዝኾነ ነገር ጌርካ ጽቡቕ ምስ ገበርካ ናእዳ ክህቡኻ እንተፈቲኖም ባክሃንድድ ይብልዋ። እታ ናእዳ ዝህቡኻሲ ሓውሲ ጸርፊ ዓይነት እያ። ኣስተውዕሉላ፣ እዚኣ ሕጂ ኣብ ሕብረተሰብና ትረኣያ። እንታይ ትብል እሳ? Disrespectful people may give you comments like, "I don't expect you to do so well in this meeting." ኣብነት ኣብ ገለ ነገር ጽቡቕ እንድሕር ጌርካ እንታይ ይብሉኻ? ዋው፣ ከምኡ ክትገብር እኳ ኣይተጸበኹኽን። ከምዚ ዓይነት ስራሕ ንኽትቅርብስ ኣይተጸበኹኻን ንዓይ ዝብሉኒ እውን ኣሎ። ኣይጽበየን እየ ነይረ ከምዚ ክኸውን እቲ ስራሕካ። እዚ ሕጂ ናእዳ እዩ ዝመስል። ብኣሽሙር ግን እስኻ ከምኡ ክትገብር ኣይትኽእልን ኢኻ፣ ንስኺ ኣብዚ ቦታ እዚ ከምዚ ክትኮኒ ኣይትኽእልን ኢኻ፣ ኣብ ከምዚ ቦታስ ኣይተጸበኹኻን ዝብሉኻ ኣለዉ። እስኻ በንጻሩ ሲ ንሱ ኣብኡ ቦታ ኮይኑ ሲ ንስኻ ኣብኡ ክትመጽእ ሲ ወይ ኣብ ከምኡ ክትህሉ ሲ ኣይጽበየካን ነይረ። እዚ ኮምፕሊመንት እዩ ዝመስል ግን ከምዚ ናእዳ እዩ ዝመስል ግን ኣይኮነን። ንዓኻ ቦታኻ ኣይኮነን ክብሉ እዮም ዝደልዩ ዘለዉ። ስለምንታይ ከምኡ ይጥቀሙኻ ንርኢ ኢና። In case you're doubting about the real intentions of the backhanded compliments is really to insult you. So እቲ ዕላማ ናይ ከምዚ ዓይነት ኣዘራርባ ንዓኻ ንምንኣድ ኣይኮነን፣ ንዓኻ ንምጽራፍ እዩ። ምኽንያቱ ኣይተጸበኹኻ ማለትሲ ኣነሲ ንዓኻስ ንኸምዚ ዓይነት ቦታ ንኸምዚ ዓይነት ክእለትሲ ኣይህበካን እየ፣ ትሕቲኡ ኢኻ ንማለት እዮም ዝጥቀምሉ። ስለዚ ተገምጢሉ ንኽጎድኣካ ነቲ ጽቡቕካ ንኸይብል ንሕማቕ ከቐድም ስለ ዝደሊ ዝጥቀምሉ እዩ። It's just that they want to do it more in subtle way. እዚ ኸዓ ስለምንታይ ይጥቀምሉ? ብሕብእ ዝበለ እቲ ቅሬትኦምን ዘይደስተኦምን ንኽገልጹኻ ወይ እቲ ጽልኢ ናቶም ንኽዛረቡ ስለ ዝደልዩ እዮም ይጥቀምሉ። On their end, maybe they still want to look good in front of others, so they don't take, okay. እዚ ድማ ኣብ ቅድሚ ካልኦት ሕማቓት ሰባት ወይ ኔጌቲቭ ሰባት ወይ ከምዚ ዓይነታዊ ሰባት ከይበሃሉ ብሽፋን ዝጥቀምሉ ጥበብ ስለ ዝኾነ ክንጥንቀቐሉ ይግባእ። እዚ እውን ካልእ ዓይነት ናይ ክብሪ ምጉዳል እዩ። Number three, they lie to you often. Yes, ክብሪ ዘጉድል ሰብ ኩሉ ግዜ ምስኡ ዝካየድ እንታይ ኣሎ? ናይ ምሕሳው ባህሪ ኣሎ። እንታይ ማለት ናይ ክንርኢ ኢና። Disrespectful people can be very selfish and will often act in accordance with what they feel right for them. ስለዚ መብዛሕትኡ ግዜ ክብሪ ሰባት ዘይሕልዉ ሰባት ናይ ምሕሳው ባህሪ እውን ኣለዎም። ምኽንያቱ ኣዝዮም ስሱዓት ስለ ዝኾኑ፣ ክብሪ ናይ ሰባት ዘጉድሉ ስስዐ ስለ ዘለዎም ጥራይ እዩ ኸዓ ይብለና። ስለዚ እንታይ ይገብሩ? ኩሉ ግዜ እቲ ነገራት ዝገብርዎ ንዖም ዝጥዕሞምን ንዖም ዘዋፅኦምን ንዖም ዘኽስቦምን እምበር ንኻልኦት ኣብ ግምት ዘእተወ ኣይኮነን። ስለዚ ነዚ ንኽበፅሑ እንታይ ክገብሩ እውን ይግደዱ? It's really unfortunate that they will not hesitate to prioritize their convenience over the truth. ስለዚ ነብሶም ናቶም ረብሓ ስለ ዘቐድሙ መብዛሕትኡ ግዜ ንዕኦም ዝጥዕሞም ደኣ እምበር እቲ ሓቂ እቲ ክውንነት ኣየገድሶምን እዩ። ከመይ ገይሩ እቲ ኩነታት ንዕኦም መቺኡ የገልግል። ስለዚ ንዕኦም ንኸገልግል ተኾይኑ ሓሶት ኣድላዪ ተኾይኑ ክሕስዉ እዮም። ምትላል ዘድሊ ተኾይኑ ከታልሉ እዮም። ዘይምሉእ ሓበሬታ ዘድሊ ተኾይኑ ከምኡ ክገብሩ እዮም። እዚ ድማ ዝረኣይ ብዙሕ ግዜ ዋላ ኣይሓሰኹኻን ክብሉኻ ከለዉ ግን ኣገዳሲ ክፋል ናይቲ ሓቂ ሓቢኦሞ ክኸዱ ይኽእሉ እዮም። እዚ ሕጂ ምሉእ ሓበሬታ ዘይምሃብ ከም ሓሶት ወይ ከም ገበን እዩ ዝቑጸር። ምኽንያቱ ንሓደ ነገር ክትነግሮ ከለኻ እቲ ጽቡቕ ክፋሉ ጥራይ ነጊርካ እቲ ሕማቑ ዘይትነግር ተለኻ እዚ ዘይምሉእ ሓበሬታ ስለ ዝኾነ ገበን እዩ፣ ጌጋ እዩ ድማ። Alright. If the people you are with are always covering up the truth to save themselves, it may not be worth it to associate yourself with this kind of people. So እቶም ኣብ ዙርያኻ ዘለዉ ወይ ኣብ ዙርያኺ ዘለዉ ሰባት ኩሉ ግዜ ንዝገበርዎ ነገራት ሽፋን ምኽኒት እናገበሩ ክዓብጡን ክኽውሉን ዝፍትኑ እንድሕር ኮይኖም እዞም ሰባት እዚኣቶም ኣብ ነዊሕ ክጎድኡኻ እዮም፣ ኣየድልዩኻን እዮም ድማ። ብዝተኻእለ መጠን ካብ ከምዚኦም ሰባት ምስኦም ተሕልፎ ግዜ፣ ምስኦም ዘለካ ዝምድና እናጉደልካዮ ምኻድ ኣገዳሲ እዩ። ምኽንያቱ ኩሉ ግዜ ልብኻ መሊእካ ምስኦም ክትከይድ ስለ ዘይትኽእል። This behavior should definitely not be tolerated. ነዚ ዓይነት ባህሪ ምጽዋር ድማ ጽባሕ ንግሆ ንዓኻ ወይ ንዓኺ ክጎድኣካ ምዃኑ ኣገዳሲ ምፍላጥ ኣገዳሲ ኮይኑ ይስምዓኒ። ምኽንያቱ ኣብ መወዳእታ ክትጉዳእ ምዃንካ ርዱእ ስለ ዝኾነ እዩ። Number four, disrespectful people ኢና ንብል ዘለና፣ ክብረት ናይ ሰብ ዘይሕልዉ፣ ንሰባት ዘየኽብሩ ኢና ንብል ዘለና። They take advantage of your insecurities። መቸም ኩሉ ሰብ ገለ ድኹም ጎኒ ኣለዎ እዩ። ድኹም ጎኒ ዘይብሉ ሰብ የለን። ስክፍታታት፣ ጉድለታት ኣለና እዩ ኩልና ደቂ ሰባት ሙሉኣት ስለ ዘይኮና። እዚኦም ሰባት እዚኣቶም እንታይ እዮም ዝገብሩ? ኩሉ ግዜ እታ ብኮ ናትካ፣ እታ ጉድለት ናትካ፣ እታ ፀገም ናትካ ፅቡቅ ገይሮም ፈሊጦም ብኸመይ ከም ዘቐንዝዉኻን ብኸመይ ከም ዘሕምሙኻን ፅቡቅ ገይሮም እዮም ዝፈልጡ። ኣብኡ ድማ ዓቢ ሓይልን ዓቢ ክእለትን ኣለዎም ክንሪኦም ኢና። ዘገርም እዩ ድማ። Disrespectful people may feel the need to hurt the people around them to make themselves better። ስለዚ እንታይ ይመስሎም እዚኦም ክብሪ ሰብ ዘይሕልዉ ንብሎም ዘለና? ንኻልኦት ሰባት ምቕንዛው፣ ምብዳል፣ ምሕማም ንዕኦም ዘኽብሮምን ዘዕብዮምን ይመስሎም። ንስኻ ክትሓምም ከለኻ፣ ክስምዓካ ከሎ፣ ክትጉዳእ ከለኻ፣ ክትወድቕ ከለኻ ንሶም ዝልዕሉ ዘለዉ ኮይኑ እዩ ዝስምዖም። እዚ ድማ እቲ wicked mind ዝብሎ ወይ ከዓ ሰይጣናዊ ኣተሓሳስባ ዝገብሮ ማለት እዩ። They try to cause you pain by bringing up your deepest insecurities to make you question your self-worth። ኩሉ ግዜ ድማ እቲ ክወቕሱኻን ክሃስዩኻን ክፍትኑ ከለዉ ውሽጢ ኣትዮም ነዊሕ መፅናዕቲ ገይሮም ኣበይ ዝያዳ ይስምዓካ፣ ኣበይ ናይ ምንባርካ ህይወት ወይ ከዓ ንህይወትካ ከም ትፀልእ ክገብሩኻ ይኽእሉ። ደልዮም ብኡ ከጥቅዑኻ ፀገም የብሎምን ወይ ድሕር ኣይብሉን እዮም። ስለዚ ዝኾነ ይኹን ጉድለት፣ ዝኾነ ይኹን ፀገም ኣብ ዝኾነ ነጥቢ ናይ ህይወትካ፣ ዋላ ቆልዓ ከለኻ፣ ዋላ ናይ ስድራኻ ይኹን፣ ንዑ ብምምፃእ ንዓኻ ንምጉዳእ ነዊሕ ስጉምቲ ክኸዱ ይኽእሉ እዮም። They can really go to lengths to find things that can hurt you the most። ስለዚ ንዓኻ ዝጎድእ፣ ንዓኻ ዘሕምም ነገር ንምርካብ ገንዘብን ግዜን ከባኽኑ ይኽእሉ እዮም፣ just ንዓኻ ንክሕመካ። So this is how far they can go። ክሳብ ክንደይ ሓደገኛ ምዃኑ ንምፍላጥ እዩ። Their ultimate goal is to make you look bad, and they will do everything that it takes to mess with you። ስለዚ ዕላምኦም ኣብ መወዳእታ ንዓኻ ክስምዓካ፣ ከሕምመካ፣ ከውድቐካ እዩ። ነዚ ንምግባር ድማ ኩሉ ዓይነት ዋጋ ንክኸፍሉ ቅሩባት እዮም። እቲ ዘሕዝን ክፋል ክንድኡ ፃዕርን ክንድኡ ድኻምን ንጉዕዞ ህይወቶም ንዓወቶም እንተዝኾኑ ናብ ዝለዓለ ደረጃ ምበፅሑ። Unfortunately እቲ ዘሕዝን ክፋል እዞም ሰባት እዚኣቶም እቲ ብቁዕ ግዜኦምን ጥዑም ግዜኦምን ሓይሎምን ብቅዓቶምን ንሕማቕ ናይ ካልኦት ስለ ዘጥፍእዎ ንዕኦም ዝኸውን ረብሓ የብሎምን። እዚ ድማ እቲ ዘሕዝን ክፋሉ። Number five, they devalue your success። Yes፣ ናትካ ዓወት፣ ናትካ ሓጎስ፣ ናትካ ዕቤት ኩሉ ግዜ ንዖም ቃንዝኦም ስለ ዝኾነ ንዕኡ ምእላይ፣ ንዕኡ ንምድካም፣ ንዕኡ ንምጥፋእ ዘይፍሕርዎን ዘይፅዕርዎን የብሎምን። And that's a very, very important ነገር ማለት እዩ። Disrespectful people waste no time when it comes to negating the happiness and satisfaction that you feel። ነቲ ናትካ ሓጎስ፣ ነቲ ናትካ ዕቤት፣ ነቲ ናትካ ለውጢ ንምድምሳስ፣ ንዕኡ ኣንፃሩ ኣሉታዊ ርድኢት ኣብ ካልኦት ንምስራፅ ከይደኸሙ ክፅዕሩ ይኽእሉ እዮም። እቲ ኤነርጂ ናቶም ከማን የሕዝነካ። ምኽንያቱ ንስኻ ንህይወትካ ክትነድቕ ትቃለሶ ዘለኻ ክንድኡ ቃልሲ ኣብ ክንዲ ንህይወቶም ዝዕርዩ ንህይወትካ ንኸበላሽው። ዋላ እቲ ህይወትካ ተበላሽዩ እኮ ንዖም ዝበፅሖም ንዖም ዝኾኖም ነገር እኮ የለን። እዚ ግን ክሳብ ክንደይ ሓንጎሎም ኦፍ ከይዲ ከም ዘሎ፣ ምስዚኦም ምውድዳር ድማ ሓደገኛ፣ ንዓኻ ካብ ዕላማኻ ምውፃእ፣ ኣብ ናቶም ዕላማ ኣቲኻ ክሳራ ናይ ህይወትካ ምግባር ማለት እዩ። To devalue your efforts, they may try to convince you and others that you don't deserve the success you now have። እዚ ድማ ነቲ ዓወት ናትካ በቃ ካልኦት ሰባት ንኸይቀበልዎ፣ ነቲ ናትካ፣ እዚ ኣባይ እውን የጋጥመኒ እዩ። ነዚ ንእሽተይ ኣነ ለውጢ ዝገብሮ ንዑ ከካፍኡ ዝፅዕሩ ውሑዳት ኣይኮኑን። ስለዚ ብዝተፈላለየ መንገዲ እውን ኣታክ ክገብሩ ይፍትኑ እዮም። እንድሕር ዘይተቓልበሎም ኮንካ፣ እንድሕር ዘይትግደሰሎም ኮንካ፣ ንስኻ ኣብ ዕላማኻ ነኺስካ እንድሕር ከይድካ ግን ይስልችዎም እዩ። ምኽንያቱ ቀፃልነት ዘለዎ ዕላማ ከይህልዎም ስለ ዝኽእል እዩ። ዘለዎም ሓደ ሓደ ኣለዉ፣ ግን ዝበዝሑ ሰልችዎም ከም ዝገድፍዎ ትፈልጥ ኢኻ። ምኽንያቱ ንስኻ ንቅዱስ ዕላማ ለይትን መዓልትን ክትደክም ከለኻ፣ ንሕማቕ ዕላማ ዝደክም ኣብ መወዳእታ ደኺሙ ይገድፎ። Because yeah፣ ልዕሊ ኩሉ ድማ ኣቓልቦን ዝኾነ ኣድህቦ እንተዘይሂብካዮ፣ ዋላ እቲ ሓሶት ክዝርግሖ ዝኽእል ምስ ግዜ ተገምጢሉ ናብኡ እዩ ዝመፅእ። እንድሕሪ እቲ እሱ ዝዘርግሖ ሓሶት ንዓኻ ጠጠው ከብላካ ክኢሉ፣ ምናልባት ሓቂ ክመስሎ ይኽእል እዩ፣ ግን ምስ ግዜ ሓሶት እናፈኾሰ ስለ ዝኸይድ ነቲ ሰብ ተገምጢሉ ፀቕጥን ጭንቀትን እዩ ዝፈጥረሉ ማለት እዩ። Alright. So disrespectful people may claim that you just got lucky። ንዝኾነ ዓይነት ዝረኸብካዮ ዓወት ድማ እንታይ ይብሉ? ክላእ ዕድለኛ ስለ ዝኾነ እዩ፣ ወይ ድማ ያ ከምዚ ስለ ሰባት ከምዚኦም ስለ ዝገበሩሉ እዩ፣ ክስቶ ስለ ዝሓገዞ እዩ፣ ምስ ከምዚኦም ስለ ዝቐርብ ዝነበረ ንሶም እዮም ከምዚ ገይሮሞ፣ ከምዚ ስለ ዘለዎ እዩ። ነቲ ናትካ ብልጫ፣ ነቲ ናትካ ጻዕሪ፣ ናትካ ለውጢ ንምንእኣስ ዘይጥቀመሉ ብልሒ የብሉን። ስለዚ ኩሉ ግዜ ኣስተውዒልና ክንሪኦም ክንክእል ኣለና። Maybe they are jealous or maybe they are afraid። ምኽንያት ናቶም ስለምንታይ ከምኡ ኮይኖም፣ ቅንኢ ክኸውን ይኽእል እዩ ብዓብዩ፣ ወይ ድማ ፍርሂ ክኸውን ይኽእል እዩ። ምናልባት ገዲፍካዮም ስለ ትኸይድ ዘለኻ ፍርሂ ድማ እንታይ እዩ? በቲ ሓደ ቦታኦም ክትትክኦም ስለ ትኽእል ክኸውን ከሎ፣ በቲ ሓደ ድማ ንስኻ ክትዓቢ ከለኻ ንዖም ጸርፊ ኮይኑ ስለ ዝስምዖም ድሕሪት ስለ ዝተርፉ ዘለዉ ንዓኻ ንድሕሪት ንምምላስ፣ ንስኻ ንላዕሊ ንኸይትኸይድ ፍርሂ ዘለዎም ሰባት እውን ኣለዉ። እዚ ድማ ኣብ ህይወት ከጋጥመኩም እዩ፣ ምናልባት ዘየጋጥመኩም እንተኾይኑ። Number six, they love gossiping. Of course, disrespectful፣ ክብሪ ዘይብሎም ሰባት ክንብል ከለና ጎኒ ጎኒ ዝኸይድ መሳርሕታት ድማ እንታይ እዩ? ሕሜት፣ ሕሜታ ማለት እዩ። ኣብ ድሕሬኻ፣ ኣብ ድሕሪ ሰብ ምውቃሱን ምንእኣሱን ንሰብ ማለት እዩ። When people gossip about others in front of you, you may think that isn't a big deal. So, ሓደ ሰብ ወይ ሓንቲ ሰብ ኣብ ቅድሜኻ ክትሓሚ ከላ፣ ምሳኻ ኣብ ጥቃኻ ኮይኖም ንኻልእ ሰብ ክሓምዩ ከለዉ ኖርማል ነገር ክመስለና ይኽእል እዩ። ሕሜታ ኩሉ ሰብ ሓሚ ክትብል ትኽእል ኢኻ። ሓደ ሓደ ግዜ ድማ በቲ ዕሽው ዝበለ ኣተሓሳስባና ድማ ኣብ ቅድሜና ኮይኖም ይሓምዩ ስለ ዘለዉ ሲ ከምዚ ኣብ ውሽጣዊ ዕላሎም ዘእተዉና ኮይኑ ክስምዓና ይኽእል እዩ። እታ ሓንቲ ክትሓስባ ዘለካ ግን ኣብቲ ጥቃኻ ኣብ ቅድሜኻ ንኻልእ እስኻ ትፈልጦን ተኽብሮን ሰብ ይሓምዩ እንተለዉ፣ ድሕሪ እስኻ እልይ ምስ በልካ ብዛዕባኻ ክሓምዩ ወይ ክትሓሚ ወይ ክሓሚ ዘይምዃኑ ሲ እንታይ መረጋገፂ ኣለካ? ወይ ከዓ እንታይ ጭብጢ ክህልወካ ይኽእል ካብዚ ንላዕሊ? ኣብ ቅድሜኻ ኮይኑ ብፍላይ ንዝቐርቦ ሰብ፣ ገለገለ ሰባት ምስኦም ጽቡቕ ዝምድና ዘለዎም እዩ ዝመስለካ። ብዛዕባኦም ክሓምዩ ንስኻ ካባኻ ሲ ንሶም ዝያዳ ዝቐርቦም ከሎ ንዖም ዝሓምዩ እንተለዉ፣ ንስኻስ ድሕሪኡ ቀልጢፍካ ንስኻ ሕቆኻ ሂብካ ሜትሮ ከይከድካ ክትጅምሩ ምዃኖም ክበርሃልካ ክኽእል ኣለዎ። ስለዚ እንተሓመቕካ ኢግኖር ክትቦም ኣለካ፣ እንተዘየለ ድማ ገጽ ክትቦም የብልካን። ምኽንያቱ ሕጂ እንድሕር ኣተባቢዕካዮም ድሕሬኻ ንዓኻ እውን ከምኡ ገይሮም ክበልዑኻ እዮም ማለት እዩ። They love gossiping and they're not afraid to go behind people's back. ስለዚ እዚኦም ክብሪ ሰብ ዘይብሎም ኩሉ ግዜ ሕሜታ ንሰብ ምድኻም ዝፈትዎ ነገር ስለ ዝኾነ ኣብ ዝኾነ ቦታ ንሰብ ድሕሪኡ ክወግእዎን ከዳኽምዎን ቀዳምነት ስርሖም ገይሮም እዮም ዝወስድዎ። They are very insincere and disingenuous. ስለዚ ኩሉ ግዜ ድማ እቲ ዝብልዎ ዘለዉ ሲ ካብ ሓቅነት ዘይብሉ ወይ ከዓ ምሉእ ሓቂ ከም ዘይኮነስ ይርዳእካ እዩ። ዋላ ናእዳ እንተሂቦምካ እውን ካብ ውሽጦም ዝወፅእ ከም ዘይኮነ ምስሉይነት ወይ ከዓ ኣምሰሉ ዓይነት ክኸውን ከም ዝኽእል ምጥርጣር የድሊ። ከምኡ እውን ኣለዎ እዩ። ናይ መወዳእታ they don't keep their word. Of course, respect ክንብል ከለና ብኣፎም ዝገብርዎ ወይ ገለ ጥራይ ዘይኮነሲ ቃልካ ዘይምሕላው እውን ክብረት ናይ ዘይምኽባር ምልክት ምዃኑ ንጹር ክኸውን ክኽእል ኣለዎ። It can be very frustrating if you're always with people who don't fulfill their promises and don't take these commitments very seriously. So እቶም ሰባት እዚኣቶም ምሳኻ ዝቐርቡኻ ኣብ ዙርያኻ ዘለዉ ቃሎም ዘይሕልዉ መብጽዓ ኣትዮም ዘይፍጽሙ እንድሕር ኮይኖም ኣዝዩ ከቢድ እዩ። እዚ ድማ as simple as ፕላን ጌርካ ክትራኸብ፣ ሓደ ስራሕ ክትሰርሕ፣ ዝኾነ ነገር ክትገብር ተሓሲብካ ዝበልዎ ዘይፍጽሙ እንተኾይኖም፣ የስ፣ ካብ ግዜ ናብ ግዜ ሰብ ክዕንቀፍ፣ ክድንጉ፣ ክሽገር ይኽእል እዩ። ብተደጋጋሚ ኢና ንብል ዘለና እምበር ክልተ ሰለስተ ግዜ ንማለትና ኣይኮናን። ስለዚ እዚ እውን ሓደ ምልክት ናይ disrespectful person እዩ። It's even worse if they don't tell you in advance that they are not following through their initial commitment. እቲ ቀንዲ ነዚ ቃልካ ዘይምሕላው ሕማቕ ዝገብሮ እንታይ እዩ? ዝኾነ ነገር ፕላን ጌርካ ምስኦም ወይ ተዘራሪብካ ክሰልጦም ምዃኑ ወይ ክገብርዎ ዘይምዃኖም ምስ ፈለጡስ ክሕብሩኻ ዘይምኽኣሎም እዩ ከዓ ዝረኣየካ። እቲ ሕማቕ ናቱ ክድንጉ ምዃኑ፣ ክመጽእ ከም ዘይክእል፣ ክገብሮ ከም ዘይክእል ወይ ክትገብሮ ከም ዘይትኽእል ኣቐዲሙ ዝሕብረካ ክብረት ዘለዎ እዩ። ከይሰልጦ ይኽእል እዩ ሰብ ኩሉ ግዜ። እቲ ቅኑዕ ሰብ ግን ከም ዘይሰልጦ ኣብ ዝፈለጠሉ ግዜ ኣይክእልነ ኣይጥዕመንን እዩ ንምባል ድሕር ኣይብልን እዩ። እዚኣ ድማ ኣገዳሲት ምልክት እያ። This signals they couldn't care. ስለዚ እቲ ዘይግደስ ግን ፍለጥ ኣይትፍለጥ ኣየገድሶን እዩ፣ ብዝመስሎ እዩ ዝኸይድ፣ ንዓካ ክብሪ ስለ ዘይብሉ። ብሕጽር ዝበለ እዛ ቪድዮ እዚኣ ክብረት ዘጉድሉ ባህርታት ኢና ርኢና ዘለና። እዞም ነገራት እዚኣቶም ከየስተውዓልና እውን ክንኣትዎም ንኽእል ነገራት እዮም። መብዛሕትኦም እኳ ሕማቓት ሰባት ብዕላማ ዝገብሮም ክኾኑ ከለዉ፣ ንሕና ግን ሰኣን ምስትውዓል ብግርህነትና ንኸይድ ክንህሉ ስለ ንኽእል ቸክ ክንገብራ ነብስና፣ ልዕሊ ኩሉ ድማ ከባቢናን እቶም ዝቐርቡና ሰባትን በዚኣ ጌርና ቴስት ክንገብሮ እሞ ድሕሪኡ ነብስና ሓሊና ክንከይድ። ንምባል እዩ። ተፈቲኹማ ላይክ ሃብዋ፣ ንሓውኹም ሓፍትኹም የድልዮም ይኸውን እዩ እንተኢልኩም ሼር ግበርዎ። ከም ወትሩ እቲ ነዳዲ ናይዚ ስራሕ ወይ ናተይ እቲ ናትኩም ፊድባክ ብዝተፈላለየ ኣብ ኮሜንት ሰክሽን ክጽበየኩም እየ እናበልኩ፣ እዚ ኣርእስቲ እዚ ክንውዲ ኢና። ኣብ ካልእ ኣርእስቲ ኣብ ሓጺር ግዜ ክሳብ ንራኸብ ደሓን ኩኑ እብለኩም። ሰሰናዩ። ቻው።